ካብኡ ናብኡ ሕጂ ምናልባት ኣብ ቃላቶም፣ ኣብ ኣዘራርብኦም ሓሲቦምሉ ገለ ስለ ዝመፁ። ፈላጣት ንምምሳል ዝብል። እዚኣ ከመልሳ። ኣነ ብውልቀይ። ኣዕነውቲ እዮም ዝብሎም ኣነ። ተረዲእክሎ? ማለተይሲ ብዋጋ ስነ ጥበባውያን ዝፃወት ዘሎ ኮይኑ ይስማዓና። ንሳቶም እዮም ክቕበልዎ ዘለዎም እቶም ስነ ጥበባውያን። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ሰበለይ ትሕዝቶ ተመሊስና ኣለና። ላይክ ምግባር ጀምሩ እዛ ቪድዮ። Let's go። ቺፕ ቺፖ ካፊሪ። ደራፋይን ሃያሳይን ኣብዚ ሕጂ እዋን ደይሰማምዑ ኮይኖም ዘለዉ ደራፋይን ሃያሳይን እዮም። ምኽንያቱ ሃያሳይ ጸገም እዩ ዝብርብር ካብታ ሓንቲ ደርፊ ኣቤላ ሽግር ኢሉ እዩ፣ ኣቤላ ጸገም ኢሉ እዩ ዝመጽእ። ደራፋይ ከኣኒ ሕማቕ ክርከበሉ ይደልኒ። ስለዚ እዚኦም ክልቲኦም ደይሰማምዑ ኮይኖም ዘለዉ እዮም። ስለዚ ብዛዕባ ደራፋይን ሃያሳይን ትምልከት እያ። ስለዚ መጀመርያ ናይ ኦሬን ቅድሚ ዓመት 2 ዓመት ክኸውን ብዛዕባ ምህያስ ዝተዛረባ ነይራ። መጀመርያ ንዓ ክንሪኣ ማለት እዩ። ካብኡ ናብኡ ሕጂ ምናልባት ኣብ ቃላቶም፣ ኣብ ኣዘራርብኦም ሓሲቦምሉ ገለ ስለ ዝመፁ። ሃየስቲ ማለት እዩ። ነቲ ማስ እውን ፍልይ ዝበሉ ወይ ኣፍልጦ ዘለዎም ክመስሉ ይኽእሉ እዮም። ተዳልዮምሉ ስለ ዝመፁ። ተዳልዮምሉ ስለ ዝመፁ፣ ነቲ ምምላስ ማለት፣ ነታ ደርፊ ኣጽኒዖማ፣ እዚ ሽግራ፣ እዚ ገለመለ ኢሎም ስለ ዝመፁ። ኦኬ። ተዳሊና እውን ንመጽእ። ዘይተዳለኹምሉ ግጥምታት፣ ዘይተዳለኹምሉ ደርፍታት እንዲዩ ዘቃጽለና ዘሎ። እሱ ብሕርቃን እዩ ስኑ ነኺሱ። ንስኹም ከይተዳለኹም ሰሪሕኹምሲ፣ ንሕና ከይተዳለና ክንመጽእ፣ ተዳሊና እውን ንመጽእ። ፈላጣት ንምምሳል ዝብል። እዚኣ ከመልሳ። ኣነ ብውልቀይ። ከመይ ማዋ፣ ኣፍልጦ ኣለካ ድዩ ወላስ? ብርግጽ ኣለኒ። በቃ፣ ኮንፊደንስ። ብርግጽ። ዓው ትምህርቲ እዩ። ተውህቦ እዩ። 20 ዓመት ሰሪሐ ኣለየ። ኣብ ጸገም የብለይን ኣነ። እታ ተኸይፈኒ ግን ተዳልዮምሉ ስለ ዝመጹ። እንታይ ደኣ? ከይተዳለኻ ክትመጽእ፣ ከምቲ እሶም ትሬኒንግ ከይገበሩ ስቱድዮ ዝኣትውዎ ዘለዉስ ከምኡ ዘይገበርና ድዩ ደልዩና? ተዳልዮም ስለ ዝመጹ ትብል ብጣዕሚ እያ ኣስሒቓትኒ። ኣታ ተዳሊኹም ምጹ፣ ተዳሊኹም ናብ መድረኽ ምጹ፣ ተዳሊኹም ስቱድዮ እተዉ፣ ዘይምድላውኩም እናሕመመናስ ተዳሊኹም ኢኹም ትህይሱ ትብሉና ያኸ ተዳለዉ። ተዳለዉ እዩ ዘሕመና ዘሎ ንዓና። ዘይምድላውኩም እዩ። ምህያስ ኣይጽልኡ ደረፍቲ። ምኽንያቱ ምህያስ ኣብዚ ሕጂ እዋን እንድሕር ኣሰቢልኩምሉ ምህያስ ካብ ዝጅምር ብዙሕ ደርፍታት ስነ ስርዓት ክገብር ጀሚሩ ኣሎ። ተረዲእኩም ኣለኹም? ምኽንያቱ I know ገለ ካብ ስምዒት ተበጊስካ ክኸውን ይኽእል እዩ፣ ገሊኦም ንመጀመርያኦም ክኸውን ይኽእል እዩ፣ ገሊኦም ካብ ከምዚ ዝበሎ ካብ ዘይምድላው እውን ክኸውን ይኽእል እዩ። ብዙሕ ዝድረፍ ኣሎ። ህየሳ ምስ መጸ ግን ስነ ስርዓት ክገብር ጀሚሩ እዩ ደርፊ። ስለዚ እቲ ከይተዳለኻሉ ምምጻእ ዝበሃል፣ ያ፣ ድግፎ እየ። ተዳሊኻሉ ክትመጽእ ጽቡቕ እዩ። ናይ ኣማኑኤል ግን እንታይ እዩ? ወይ ከዓ ስለምንታይ እዩ ሰብ ሕጂ? ምኽንያቱ ሲ፣ እዚ ትሪእዎ ዘለኹም ሕጂ ምህያስ እንድዩ ነይሩ። ካብ ምህያስ ግን ናብ ባእሲ። ምኽንያቱ መልሲ ትወሃብ ተሊኻ ብውልቀ ሰብ ከክልቴኻ ኣብቲ ሓደ ሜድያ መልሲ ትወሃብ ተሊኻ ግን ናብ ናይ ውልቀኻ ባእሲ ኢኻ ትኸይድ ዘለኻ ማለት እዩ። ንኣማኑኤል ከዓ ብኸምዚ ከዓ ክንደይ ክበኣስዎ እዮም ማለት እዩ ብዙሓት። ሕጂ ቅድሚ ሕጂ ህየሳ ነይሩ ኣብ ኤሪ ቲቪ። ኣብ ኤሪ ቲቪ ህየሳ ነይሩ፣ ናይ ክሊፕ ቅድሚ ሕጂ ዝዝክራ ሓንቲ ሕጂስ ናይ ዘማች ነይራ ክሊፕ። እታ ክሊፕ እንታይ እዮም ተሰሪሖማ? ኣንቲ ንእሰይ ትብል ክሊፕ፣ ኣንቲ ንእሰይ ትብል ደርፊ ብዛዕባ ሓንቲ ንእሽተይ ብዕድመኣ ኣዝያ ንእሽተይ ኣብ ዘይ እዋና ኣብ ዘይ ዕድመኣ ተመርዓ፣ በቃ ከምዚ ከይጸገበት ገለገለ እያ ትብል እታ ደርፊ። ግን ኣብቲ ክሊፕ ዝነበረት ጓል ከኣኒ I don't know፣ ማለት ዕድመኣ ሲ ጽቡቕ ገይሩ ዝኣኸለ ጓል። ሕጂ እዚስ ከምዚ ክኸውን ኣይክእልን እዩ። እዚ እቲ ክሊፕ ዘሎ ነንበይኑ እዩ ገለ ይህይስዋ ነይሮም። ብስነ ስርዓት ሲ እዝን እዝን ጌጋ ኣለዋ፣ እዝን እዝን ከዓ ጌጋ፣ ጽቡቕ ኣሎ ብምባል እንታይ ዝበሃል ገብሮ ነይሮም። ደሓር እውን እታ ደርፊ ከማን ካልኣይ ግዜ ተዓርያ እታ ደርፊ። ካልኣይ ግዜስ ክሊፕ ሰሪሕላ ዘማች ርእዮ ነይረ ማለት። ስለዚ ምህያስ ማለት እንታይ ዝገብረካ ከምዚ ነቐፌታ ስለ ዝኾነ ኣብ ኔክስት ክትዕርዮ ወረድ። ምኽንያቱ ኣፍልጦ ዘለዎ ሰብ ይሪኦ እንድሕር ሃልዩ፣ ኦኬ፣ እዝን እዝን ጸገም ኣለዋ ይነግረካ እንተሃልዩ፣ ኣብ ካልኣይ ግዜ ክትሰርሕ ከለኻ ኣጸቢቕካ ትሰርሖ። ስለዚ ምህያስ ጽቡቕ እዩ። ተረዲኹም ኣለኹም? ግን ከምዚ ናይ ሓውና ክኸውን ከሎ ግን፣ ከምዚ ናይ ሓውና ክኸውን ከሎ ግን ናብ ጸርፊ ይኸይድ፣ ናብ ይሕይሎም እዩ፣ I think ኮይኑ ዝስማዓኒ። ስለዚ ኣዛራቢ እዩ ብዛዕባ ህየሳ ዝምልከት፣ ብፍላይ ከዓ ናይ ኣማኑኤል ንብዙሓት ሰባት ኣዛራቢ ኮይኑ ኣሎ። ከም ዝትሪእዎ ዘለኹም እውን ኣብ ጎደናታት ኣስመራ እውን ብዛዕባ ህየሳ ዝምልከት እንታይ ርእይቶ ኣለኩም ምባል እውን ክሓቱ ርእዮም ኣለኹ። ስለዚ ገለ ርእይቶታት ናይ ህዝቢ ንስማዕ፣ ናትኩም ርእይቶታት ከዓ ኣብ ኮመንት ክንጽበ ኢና ማለት እዩ። ብጣዕሚ ሰብ ዝቕበሎ፣ ተቐባልነት ኣለዎም። ተቐባልነት የብሎምን ኣይብለክን እየ። ስለምንታይ? ስለ ዝርእዮ ኩሉ ሻዕ ማለት እዩ። ከምዚ ነቲ ደራፋይ የቃልዎ ማራ ታሽሙ ይገብሮ ኮይኖም ኣነ ከም ሃና ማለት እዩ ብዙሕ ኣይፈትዎን። ብጣዕሚ ጽቡቕ ግን ውሒዶምና እቶም ሃየስቲ። ውሒዶምና ዝብሉ ከማን ኣለዉ። ኣብዚ ዓዲ ተኾይኑ ኣማኑኤል በርሀ እዩ ዘሎ። ሓደ እሱ እዩ። ስለዚ ዋሕዲ ኣሎ እምበር ብጣዕሚ ጽቡቕ። ሕጂ ኣብ ኤርትራ ከኣኒ ብዙሕ ስለ ልሙድ ዘይጸንሐ ዝኾነ፣ ሃየስቲ ክመጹ ከለዉ ዝኾነ ዓይነት ነገራት ይፍጠር። ክጸርፉ መጺኦም ከምዚ ኢሎም ይቃልልዋ። ብፍላይ ንሓንቲ ደርፊ ንኣብነት ብደርፍታት እንድዩ ዝኸይድ ዘሎ ዳርጋ መብዛሕትኡ ህየሳታት ትፈትዋ እሞ ትጸንሕ ናታ ጎደሎ ትርእየላ ዘይትደሊ ትኸውን። ጎደሎኣ ምስ ነገረካ ሰብ ከኣ ክትቅበሎ ኣብ ዘይትኽእለሉ ደረጃ ይበጽሕ። ሕጂ እዛ ከምዚ ስለ ዝኾነ እዩ እምበር። ጽቡቕ ርእይቶ እዩ እዚ ኸኣ። ገሊኡ ህዝቢ ያ ከምኡ እዩ፣ ገሊኡ ከኣኒ ኣዚኻ ዝፈተኻያ እሞ ኸኣ ሽግር ኣለዋ ምስ በሉኻ ሽዑ ክትቅበሎ ኣይትኽእልን ኢኻ። ጽብቕቲ ርእይቶ እያ እዚኣ። ምህያስ እቲ ዝበለጸን ኣገዳስን እሞ ንሓደ ስነ ጥበባዊ ከኣኒ ኣብ ዝለዓለ ደረጃ ከብጽሕ ዝኽእል ኣለዎ እንዲ። እዋ። እቲ ኣብ ህዝቢ ከቃርሐና ወይ ተቐባልነት ከይህልዎም ዝገበሮስ እዚ ኩነታት እዩ ማለት እዩ ነገር። ሃየስቲ ዘቕርብዎ ትሕዝቶኸ ሃናጺ ዶ ትብሉ ዋላስ ኣፍራሲ? ኣዕነውቲ እዮም ዝብሎም ኣነ። ዲክሎ ማለተይሲ ብዋጋ ስነ ጥበባውያን ዝጻወቱ ዘለዉ ኮይኑ ይስምዓና። ካልእ ከኣ ኣንጻር ርእይቶ ዘለዎም ማለት እዩ። ኣዕነውቲ እዮም ብዋጋ ስነ ጥበበኛታት ዝጻወቱ ዘለዉ ኮይኑ እዩ ዝስምዓኒ ከኣ ይብል ኣሎ። ኣይትሓዝለይ ዋላ ኣይትሓዙለይ ኣይፈልጦን እየ፣ ኣብቲ ዓውዲ የለኹን ኣነ። ምስቲ እቶም ስነ ጥበባውያን ደውጽዎ ወጻኢታት ዝኾነ ግዜኦም ድውፍይዎ ናይ 10 ደቂ ናይ 15 ደቂ ተዛሪብካ ክትዕንዎም ንዓይ ዋሕጠለኝ። ብጣዕሚ ሃናጺ እምበር እቲ ዘቕርቦ፣ ምኽንያቱ ህየሳ ማለት ንዕቤት ናይቶም ስነ ጥበባውያን ክሳብ ዝኾነ እሳቶም እዮም ክቕበልዎ ዘለዎም እቶም ስነ ጥበባውያን። ከምዚ ብዓይኒ ነቐፌታ ብዓይኒ ገለ ንምርኣይ ዘይኮነስ ንዕቤቶም ምዃኑ ተረዲኦም ድሕር ፈሊጦሞ ብጣዕሚ ሃናጺ እምበር እቲ ህየሳ። ስለዚ ከም ትሪእዎ ዘለኹም ዝተፈራረቐ ርእይቶታት እዩ ዘሎ። እስኪ ንስኹም ከ እንታይ ትብሉ? እንታይ ርእይቶ ኣለኩም ብዛዕባ ህየሳ ዝምልከት? ኣብ ኮመንት ክጽበየኩም እየ። ሻድሻይ መደበር ኣስመራ ኩላትና ንፈልጦ ኢና ምሽ? እታ መደበር ጽብብ ዝበለት እያ፣ እታ ናይ ላዕሊ። ሕጂ ኩሉ ግዜ በኣ በዓል ዜብራ ገለ መለ ጨራሪሙ ድመጽእ ሓደ ሸገግ ነይሩ። ወዲ ገዛውትና እዩ። ይመጽእ ምሽ ሕጂ ንገዛውትና ስለ ትህከዮ ናይ ታክሲ ከኣ ወጊፉ እዩ ድመጽእ ሰኽራን። እንዳመጸ ከሎ ይሳፈዮም። እሶም ተገጢሞም ዕሸ ይብሎ ኩሉ ግዜ። ኪድ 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 ሕለፍ ተፈሊጥካ ኢኻ። ብእግሩ ስጋብ ድበጽሕ ይወግሕ ገለ እዩ። ሓንቲ መዓልቲ ግን ጨሪሙ መጺስ ጥምት ኣቢልዋስ ስምዐኒ እታ ፈተሪኖ እቲ ቦሊስ እኮ እዩ። ንስኻ በቲ ፍስዳ ከምዚ ይበል። እዛ ሚኒባስ ናበይ እያ? ዓዲ ኳላ ድያ መንደፈራ? ክብሎ ተጊጉ። ፈተሪኖ ኢልዎ ሚኒባስ ነታ ገዝኦም። ወሪዱ ቁሽምጥ ቁሽምጥ ኣቢሉ ሒዝዋ ኣትዩ። እቶም ጀምዓኡ ጸኒሖሞ ገለ ፍሉጥ እዩ፣ ይስሕቁ ገለ ክሕክዮም ሓዲኦም ደቂሱ። ንግሆ ሕጂ እቲ ሓላፊ መጺኡ፣ እቲ ዝሓደሩ እዚ እንታይ ገይሩ፣ እዚ እንታይ ገይሩ ገለ ገለ። ኣጋጣሚ ናቱ ሽም ነይራስ፣ እዚ ኸኣ ግርም ድብለካስ ንዓይ ፈተሪኖ ኢሉኒ። ነዛ ገዛና ኸኣስ ሚኒባስ ኢልዋ በለስ ስሒቑስ ምጽኢሉስ ክፍት ኣቢሉስ ኣበይ ኣለኻ እታ ሚኒባስ እያ ዝበልካያ ነዛ ጣብያ ብለስ በጺሕና ክንወርድ። እንደገና። ተጸብያ ጸኒሐ ኣነ እውን። ካብ ሚኒባስ ክወርድ ተጸብየ ጸኒሐ። ስለዚ ጋይስ ናይ ሎማዓንቲ መደብ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።